راديو إيرنا راديو إيرنا كاب كتما باريس محلالف لإرتوارن غازت إنياتا زدالو نتسا راديو أماني القرمية سلام أب كل خرنات عالم متركبو زخبركم سمعتي راديو إيرنا لومي ربع عسرة حدار كل تشحن عصر شعتنيو ناي ساعزي سمنان مدبات عالم كميالون تتعمون مزينا تواهيدو كغربيو مكاتالكم بخبرنا عدم نروي إرتراوان تعقيبو مولو زلو أبرواندا زركب جيزيو مصنحي قاشورا زوعل حجز زابركيتا كي بعري مراقبة سحب جالبا سعود عرب بعطقات حوتي متحزا تقليسو دبي حده كلب دك نستيوب متن كبدتن ناتس أمسته يعدل هذه إذاعة إرنا ናብ ዝርዝራ ዜና ምስ ንሰግር መንግስቲ ነርዌይ ኤርትራውያን ዝርከብዎም ካብ ሊብያ ዝተመልሱ ስደተኛታት ተዓቂቦም ዘለው ኣብ ሩዋንዳ ዝርከብ ጊዜያዊ መጽንሒ ጋሾራ ንምሕጋዝ ዝውዕል ልዕሊ $5 ሚልዮን ከም ዝመደበ ገሊጹ እቲ መንግስቲ ነዚ ዝገለጸ ሚኒስትር ኣህጉራዊ ምዕባለን ምትሕጋዝን ዳግ ኡሊስተን ኣብ ሩዋንዳ ድሕሪ ዘካየደ ዑደት ናብ ማዕስከር ጋሾራ ኣብ ዝበጽሓልዩ ንሱ ነርዌይ ነቲ ጊዜያዊ መጽንሒ ትሕግዝ ዘላ ቀዳመይቲ ሃገር ምዃና ብምጥቃስ ኣብ ዝመጽእ ዓመታት ኣማይ ስደተኛታት ካብቲ ማዕስከር ናብ ነርዌይ ክጥያሱ ምዃኖም ኣንፊቱ ብላዕለዋይ ኮሚሽን ስደተኛታት ሕቡራት ሃገራት ዝመሓደር ማዕስከር ጋሾራ ካብ ሊብያ ዝተመልሱ 189 ዜጋታት ኤርትራ ኢትዮጵያ ሱዳንን ሶማልን ብጊዜያውነት ዓቂቡ ይርከብ 79 ካብኣቶም ብዚኣላይ ዝተሰዱ ትሕቲ ዕድመ ቆልዑ እዮም እቲ ጊዜያዊ መጽንሒ ሙሉእ ብምሉእ ምስ ተዛዘመ ኣስታት 500 ስደተኛታት ክዕቅብ ምዃኑ ተሓቢሩ ጊዜያዊ መጽንሒ ጋሾራ ካብ ከተማ ኪጋሊ ኣስታት 40 ኪሎ ሜትር ርሒቑ ይርከብ ሩዋንዳ ኣብ ሊብያ ብሕማቕ ኩነታት ንዝርከቡ ኣስታት 30,000 ስደተኛታት ክትቅበል ከም እትኽእል እያ ትገልጽ እታ ሃገር ካብ እስራኤል ንዝተመልሱ ኤርትራውያን ስደተኛታት ግቡእ መሰላቶም ክትሕሉ ስለ ዘይከኣለት ብዘይሕጋዊ መንገዲ ናብ ዩጋንዳ ክሰግሩ ከም ዝተገደድዮም ዝጠቕሱ መራኸብ ትስሕብ ጃልባ ስዑድ ዓረብ ኣብ ቀይሕ ባሕሪ ብዕጡቓት ሕቲ ከም ዝተታሕዘት ንግስነት ስዑዲ ኣብ ዘውፅኦ መግለጺ ኣፍሊጡ እታ ጃልባ ዋንነት ደቡብ ኮርያ ዝኾነ ኣብ ኩዕታ ነዳዲ ዝዋፈር ግዙፍ ተንሳፋፊ ማሽን ኣብ ትስሕበሉ ዝነበረት እዋን ብሰንበት 17 ሕዳር ኣብ ደቡባዊ ክፋል ቀይሕ ባሕሪ ብጃልባ ብዝመጹ ዕጡቓት ከም ዝተጨወት እቲ መግለጺ ኣገንዚቡ ኣብዚ እዋን እዚ ሳይፍ ናብ ዝተባህለ ገማግም ባሕሪ የመን ተወሲዳ ምህላዋ ኣፈኛ ሰራዊት ስዑድ ዓረብ ኮሎኔል ቱርኪ አልማሊኪ ንማዕከናት ዜና ገሊጹ እንተኾነ ምስታ ጃልባ ተታሒዞም ዘለው ብዝሒ ባሕረኛታት ኣይጠቐሰን ሚኒስትሪ ጉዳያት ወፃኢ ደቡብ ኮርያ ብዛቦ መግለጺ ክልተ ዜጋታቱ ምስታ ጃልባ ከምዚ ተታሕዙ ኣፍሊጡ ኣልማስ ርያ ዝተባህለ ማዕከን ዜና ብወገኑ ኣቐዲመን ክልተ ተመሳሰልቲ ጀላቡ ስዑድ ዓረብ ብሑቲ ከምዚ ተታሕዛ ኣመልኪቱ ሑቲ ብዛዕባ ዘን ተታሒዘን ዝበሃላ ዘለዋ 3 ጀላቡ ስዑድ ዓረብ ብዝምልከት ዛጊት ወግዓዊ መግለጺ ኣይሃበን ኣብ ዱባይ ዝማእከሉ ፊውዥን ክለብ ዝተባህለ ቤት መስተ ንደቂ ኣንስትዮ ብመጠን ክብደተን ናጻ መስተ ይዕድል እቲ ኣብ በዓል 4 ኮኸብ ካስልስ ኣል ባርሻ ሆቴል ዝርከብ ቤት መስተን መዘናግዒ ማእከልን ንደቂ ኣንስትዮ ብመንጽር ዝተመዝናሉ ኪሎ ዝበዝሐ መስተ እዩ ዝጋብዘን ናብቲ ቤት መስተ ዝመጸት ጓል ኣንስተይቲ ኣብቲ ኣፍ ደገ ካብ ዝተዳለወ ሚዛን ክብደታ ዝሕብር ትኬት ናሳሳይ ተረክቦ እሞ ብመጠን ክብደታ ዝሕብር ቁጽሪ ናብ ገንዘብ ተቐይሩ ምስ ዋግኡ ዝምጣጠን መስተ የቕርበላ ብመሰረት ትካል ዘውፅኡ ሕጊ ን1 ኪሎ ክብደት ኣካላት 1 ደርሃም እዩ 60 ኪሎ ግራም እትምዘን ጓል ኣንስተይቲ ተዓዋቲት 60 ደርሃም ወይ 15 ዩሮ ዝዋግኡ መስተ ትኸውን ማለት እዩ ምክትል ኣካየዲ ስራሕ ትካል ንጋዜጠኛታት ኣብ ዛባ ሓበሬታ ከምዘና ፈቃደኛታት ዘይኮና ደቂ ኣንስትዮ በቲ ንሳተን ዝህቦ ቃል ጥራይ ከይተመዝና ናጻ መስተ ከም ዝዕደለን ገሊጹ ንሱ ብተወሳኺ ዱባይ ማእከል መዘናግዕን መዕረፊታትን ስለ ዝኾነት ንሕና እውን ወርሓዊ ካብ ካልኦት ትካላት ፍልይ ዝበለ ነገራት ብምትእትታው ንዓማዊልና ኣብ ምሕጓስ ንርከብ ኣሎና ክብል ጠቒሱ እቲ ዝወሰዶ ተበግሶ ደቂ ኣንስትዮ ክብደተን ክውስኻን ዘይተደልየ ካሎሪ ክኽዝናን ዘተባብዕ ኣሉታዊ ስጉምቲ እዩ ክብሉ ነበርቲ ዱባይ ይነቕፉ ሚዛነን ንዘሰክፈን ደቂ ኣንስትዮ እወታዊ ኣመለኻኽታ ንኽህልወን ዝሕግዝ እዩ ዝብሉ እውን ኣለው እዚ ብሃፒ ኣወር ዝፍለጥ ንውሱን ሰዓታት ዝጸንሕ ኣብ ሓደ ቤት መስተ ዝተኣታተወ ናይ ንግዲ ሜላ ንኽብሪ ደቂ ኣንስትዮ ናብ ዕዳጋ ዘውረደ እዩ ክብላ ሓያሎ ተሓለቕቲ መሰል ደቂ ኣንስትዮ ይቃሞ ዜና ኣብዚ ይፍጸም راديو إيرنا راديو إيرنا كاب كتما باريس محلالف لإرتوارن غازت إنياتا زدالو نتسا راديو داكماي سلامتنا تقبلوا زخبركم سمعتنا
ቀፂሉ ዝቐርብ መደብና ብሰናይ ዘርኢ ተወልደ ዝዳሎ መደብ ዓለም ከመይ ኣሎ ይክኸውን ሰናይ ምክትል لنقنا أمريكا نحنان علم بملئتان بفلاي كأت عزبت بوليتيكا وفتصاميتات قدما إجري فتشا بدل بريزيدنت أمريكا دونالد ترامب زتبهله impeachment بقادتا بمنقدي تلفزيون رئيناينا أب قطري سلف ديمقراسي زلو تقومتي بريزيدنت دونالد ترامب بزيزقبر زلو مرمرا حزب أمريكا نترامب كوايت هاوس كأليو تسفا جيروميوم انتخونا كم تستعذبنايون بوزحات كيلاتات كأ رئيتوتاتهم زفسسولو زلون بهجتهم أب قطر سلف ديمقراسي زلو وجنات زتكبر مثلا أت مخنيات نتصريو حزب أمريكا نبريزيدنت دونالد ترامب أب كلتا تمقيلي زريو أتقدم أي وجن زمت أنت مت ترامب ويك أموت زبالة دقافك خون كلو أتخلق ترامب رأخو سيطان رأخيو أب منغوس طرفه زخونه يخون وجن كم زيلون زتفل عليه وانس تجبر مصنعتات أرئيو سلزخ أنكيلو زفتوان أنكيلو زسأل أنت رايب زلو لجزي تقالو زبهال بدلاتون انت تخشحة زمت ألوت إيلان بريزيدنتاوي مرجع كل تشحن إسران بوزحرو أحيتاتن زتفليا جزءاتات كبو بزخلا دمستاتن كتسلو تثبيت مهلاو زتحتات تايكونن كوم أسلا زخونا خايو تكالات مع كنازينا أمريكا نابو زخده فتشان فنوان أتعيقن زلوا حانت خفتن وسنتك خونا زخلا جزءات مشيغانيا انت خونا كابتا جزءات زمت زلو رئيتوتات قدم زتصنحه حجون زي قير سمر مخانو يملختالو ميشيغان ناي مخاين اندستري زلوا غزاتيا كم قمتن كم رئيس مالاوي اتحساسبان نابت خوانين زمصن وانين كقدمه زبل ترامبن كتزبليو زلوا خبال متخاله يقدا ابزا غزات زيا ابزا حلفن حجن ابط مامتا بريزيدنت دونالد ترامب زخونه يخون لوطي زي غبرو ادمسلاو بنصار زي اب غزات بنسلفانيا نترامب اب زخونه يخون اوان زدغفو نتي دونالد ترامب أب هاجر أمريكا بدل فتسيمو خيهلو زفتش زلو impeachment تبع مسرح تزانيوم إنها تتعوتنيوم تعذيبو مو إذا خا زتجبر أنت تجبر زتبعلون أنت تبعله أب ترامب كابزلنا دقف من قبلنا أي كإلن أبز بالحساب سخيديو ترامب نفس الأنكاب زمت سرح زرخبو أفينانساو وفرس تعوتو حقوسات سبات بزحات كم زخونون زوم صنعات دقفت ترامب يحبرو نز حق زي قبولون كقبرو زدليون بفلاي أب قصر سلف ديمقراس زلو وجنات حسوتيوم نايزاز قبروا زلو خا واقا كخفلو لا يميبلو إذا تجميرو زلو في التشابدل ترامب أمريكان يوكرين كتواز قبا جنزبا ودقف قبو كنسو بريزيدنت يوكرين زلنسكي بأمريكان وفرتست خايدة بالشونا كنت سرالو كم كدمو خونت بمحازو زمت أيوز بليو حققت أمريكا نقبو أمريكا أبقالوت هاجرات كم قدما خونت حيسكا نولقاو بوليتيكاوي ربحتت كتسرح كبيد بدلن كاب سلطان كاللي زخئلنيو كاب زبل حساب نقيلوميوم نتكود حيزمو ودي أبغزي أوباما مكتل بريزيدنت زنبرة جو بايدن زخونه هانتر جو بايدن نززلو كنتات نززلو درجة خبت صح مخنيات كوينيو بريزيدنت دونالد ترامب هانتر جو بايدن أب يوكرين ببلشونا 5 سرحة انت رقاقيتو نبقو نجو بايدن مهرمي تطعيمو أب سحجزلو مرجع كل التشحن إسران عوتو كالرقاقيت إلو أب لعلي يوكرين زيد اللي سقط جيريو زبهال زلو بز قدايزي دارغان أب 85 تزقعو أب سلف ريبابليك زلو أمريكاوين حسابهم أب لعلي ترامب وترو أو انتا مخانو كالرقاقيت خلو أب سلف ديمقراسي زلو نفس 75 كم تزقعو كالوت أمريكاوين كأ ترامب خاب سلطان كسقو قالو بهالتيوم كالوت أمونغو زلو أمريكاوين أمريكا كل تشحن إسران ترامب كمبرتس ألو ديبولون بز حجي زخيد زلو مسرح يكوننا نفردو يبلو أبز حلف ورحي نعسران سلستنت كم تمدبنا مزز التأساسر نقوداي هانترن أبوليتيكا أمريكا زمتقو معبالتاتن قليلنا نيرنا أبتناي كل تشحن إسران سامنتات بريزيدنت مرجع أمريكا بزعبا من كزارب كم زلو زفلت أيو زمثل بريزيدنت دونالد ترامب كبهال كأنيلو بتدرو جميرون زنفتون زلو أتححز خا لسان دونالد ترامب أود مكتل بريزيدنت نبر جو بايدن زخونه هانتر بايدنين زأسرا زلو أبزي ناي كل تشحن إسران زوصدو ددر بريزيدنت مرجع
ኣብ ሰልፊ ዲሞክራሲ ኣሜሪካ ጆ ባይደን ይመርሕ ከም ዘለዩ ዝካየድ ዘሎ መጽናዕታት ዘርኢ ቁጥዕ ትራምፕ ኣብ ልዕሊ ወዲ ጆ ባይደን ዝዘንብ ዘሎ ከዓ ንባይደን ብወዲ ገይሩ ሃርሞ ስለ ዝደለዩ ሃንተር ባይደን ሃንደበት ኣብ ማዕከናት ዜና ኣሜሪካ ንኮንኮ ዝለዓል ሰብ ኮይኑሎ ዶናልድ ትራምፕ ከዓ ብልሽዋን ትብል ቃል ከልዕል ከሎ ኩሉ ግዜ ምስ ሃንተር ባይደን ኣተሓሒዙ ክገልጻ ይጋደል ኣሎ ወዲ 49 ዓመት ሃንተር ባይደን ከም ኣቦኡ ጆ ባይደን ኣብ ፖለቲካ ኣሜሪካ ፍሉጥ ክኸውን ድሌት ኣይነበሮን ኣብቲ ውልቃዊ ህይወቱ ብዙሕ ምስ መስተን ሓሽን ዝተኣሳሰር ጸገም ከም ዘለዎ እውን ይንገር እዩ በንጻሩ ሃንተር ባይደን ዓብ ሓዉ ቦዩ ኣብ ዋሽንግተን ዲሲ ኣዝዩ ፍሉጥ ዝነበረ ቦ ጆ ባይደን ኣብ ፌደራላዊ መንግስቲ ኣሜሪካ ከም ጠበቓ ኮይኑ ሰሪሑ ድሒሩ እውን ከም ኣኽባር ሕጊ ኮይኑ ኣብታ ናቱ ደላወር ትበሃል ግዝኣት ኣገልጊሉ ከምኡ ኢሉ እውን ኣብ ፖለቲካ ክሳተፍ ድሌት ነይርዎ ሓደ መዓልቲ ወይ ኣመሓዳሪ ደላወር ወይ እውን ሴኔተር ወይ እውን ፕሬዚደንት ኣሜሪካ ክኸውን ከም ዝኽእል ይግመት ነይሩ እንተኾነ ቅድሚ 4 ዓመት ኣብ 2015 ብሰንኪ ናይ ሓንጎል መንሽሮ ካብዚ ዓለም ብሞት ተፈልዩ እዚ ሕጂ ብህይወት ዘሎ ሃንተር ባይደን ግን ናይ ፖለቲካ ዝምባለ ዘይብሉ ክነስዩ ኣብ ፖለቲካ ኣሜሪካ ኣርእስቲ ኮይኑ ዘሎ ሃንተር ባይደን ሕጊ ተማሂሩ ምስ ሓንቲ ናይ ክሬዲት ካምፓኒ ሰሪሑ ብዋኒን ተዓዊቱ መዓት ገንዘብ ዝገሓጠ እምበር ብፖለቲካስ ግዲ ዘይብሉ ሰብ እዩ ሓቂ ንሱ ኣብ ዩኒቨርሲታትን ናይ ቴክኖሎጂ ካምፓኒታትን እናሰርሐ ንሓገግቲ ኣካላት ክጸሉ ዝኽእል ዕዮታት ገይሩ እዩ ኣብኡ ኣብ 2009 ምክትል ፕሬዚደንት ኣሜሪካ ምስ ኮነ ግን ሓዲግዎ ናይ ግዳም ካምፓኒታት ኣብ ኣሜሪካ ዋኒናት ክካይድ ዝሕግዝ ሓደ ናይ ምኽሪ ኣገልግሎት ዝህብ መንገዲ ከዓ ጀሚሩ ንኣብነት ንሱ ምስ ቻይናን ዩክሬንን ተራኺቡ ሰሪሑ ነዚ ከኣዩ ሎሚ ፕሬዚደንት ኣሜሪካ ዶናልድ ትራምፕ ከም መረዲኢ ብልሽውና ሃንተር ባይደን ዝገልጸው ዘሎ ቻይናን ዩክሬንን ንጉዳይ ሃንተር ባይደን ክምርምራኡ ከዓ ትራምፕ ይጽዋዕ ኣሎ ምስ ፕሬዚደንት ዩክሬን ኣብ ናይ ቴሌፎን ብዝገበሮ ዝርርብ ከዓ ዩክሬን ንሃንተር ባይደን ትመርምሮ ኢሉ ዶናልድ ትራምፕ በዚ ከኣዮም ኣባላት ሰልፊ ዲሞክራሲ ኣሜሪካ ኣንጻር ዶናልድ ትራምፕ ናይ ኢምፒችመንት ክሲ ዘቕርቡ ዘለዎ ኣብዚ ሕጂ እዋን ጉዳይ ሃንተር ባይደን ኣብ ዩክሬን ክምርመር ጀሚሩ ከም ዘሎ ላዕለዎት ሰብ ሕጊ ሃገር ይገልጹ ኣለዉ ኣቦኡ ጆ ባይደን ከዓ ን19 ተወዳደርቲ ፕሬዚደንታዊ ምርጫ ዝኾኑ ደቂ ሰልፉ መሪሑ ይቕጽል ኣሎ ብሃገር ደረጃ ክረአ ከሎ ከዓ ንትራምፕ እውን ይስዕሮ ከም ዘለዩ ዝንገር ዘሎ ትራምፕ ንወደይ ክሳሃሉ ጀሚሩ ዘሎ እስዕሮ ስለ ዘለኹየ እውን ይብል ጆ ባይደን በዝኾነ በቲ ሃንደበት ርሱን ኣርእስቲ ፖለቲካ ኮይኑ ዘሎ ጆ ባይደን ዘይኮነ ወዱ ሃንተር ባይደን እዩ ውፅኢት እዚ ኩሉ ገልጠምጠም ግን ምስ ግዜ መልሲ ክረክብ እዩ ኣብዚ ሰሙን እዚ ኣብ ቦሊቪያ ኦቨ ሞራለስ ካብ ስልጣን ተኣሊሎ ኣብ ዜናታት ክንከታተሎ ከም ዝቐነና ከም ዘረባ ፕሬዚደንት ቬኔዙዌላ ዝነበረ ሁጎ ቻቬዝ ዝመስል ኣነ ካብ ስልጣን ዝተኣለኹን ካብ ሃገረይ ዝሃደምኩን ኢድ ኣሜሪካ ስለ ዘሎ ይኽብሉን ተሰሚዑሎ እቲ ቁም ነገር ስልጣን ኣብ ምዕማፅ ካብ ስልጣን ኣብ ምእላይን ኢድ ምእታውን ምውፃእን ናይ ወፃኢ ሓይልታት ኣይኮነን ክዝወር ዝግብኦ እቲ ቁም ነገር ህዝብኻ ኣብ ቁኑዕ ሕጋዊ ጉዕዞ ኣትዩ ከመይ ገይሩ ብዝተኻእለ መጠን ፍትሒ ማዕርነትን ዕቤትን ይረክብ ዝብል ፍልስፍና ምኽታል እዩ ካብ ፈለማ 1980ታት ሓያለ ላቲን ኣሜሪካ ንኣብነት ከም ቺለ ቦሊቪያ ኣርጀንቲና ካብ ምልክ ዝዓብለሎ ስርዓተ መንግስቲ ናብ ዲሞክራሲ ተሰጋጊረንን ብተመሳሳሊ ዓርሞሽሽ ኮሙኒስታዊ ሕብረት ሶቪየት ምስ ዓነወት ብዙሓት ምስ ኣብ ምትእስሳር ዝነበረንን ብኸምኡ መንገዲ ክኸዳ ዝጸንሓን ሃገራት ምብራቕ ኤውሮጳ ልዕሊ ኩሉ ከዓ ምርጫታት እናካየዳ መንገዲ ፍትሒ ክኽተላ ጀሚረን እየን ናይ ኢንዶኔዥያ ሳርቶ ሳምንታት ብዝቐጸለ ሰፊሕ ህዝባዊ ተቃውሞ ካብ ስልጣኑ ክወርድ ምውሳኑ ንርእሱ ሓደ ምልክት ምስጋር ምልካውያን ስርዓታት ናብ ዲሞክራሲ እዩ ኣብ ኣፍሪቃ እንተመጻና እውን ብዙሓት ኣብ ረገጽቲ ስርዓታት ዝጸንሓ ከም በዓል በኒን ጋና ሞዛምቢክ ደቡብ ኣፍሪቃ ሎሚ ዲሞክራሲ መትከላት ሒዘን ንጉዕዞ ፍትሒ ክቃለስኦ ብዝተኻእለን ኣብ ማዕርነት ተመርኮሰ ህዝባዊ ቃልስን ውፅኢትን ይኸድኦ ኣለዋ ከም ባሕሬን ጋቦን ዮርዳኖስ ዝኣመሰላ ሃገራት ምህላውን እውን
እቲ ቃልሲ ቃና ታሪኻዊ ጻውዒቱ ይዕዚዙ ከም ዘሎ ዘርእዮ መጽናዕታት ከም ዘርእዮ ዘሎ ሎሚ ዳርጋ ፍርቂ ህዝቢ ዓለም ምስ ኩሉ ውህብ ጸገማታቱ ኣብ ዲሞክራሲያዊ ስርዓት ኮይኑ ምርጫታት የካይድ ብሕጊ ይቕየድ ፍትሓዊ መንገዲ እናተኸተለ ጉዕዝኡ ይቕጽል ኣሎ ንህዝብታትን ሃገራትን ብኸምዚ ክንሪኦ ጸናሕና ከፋፊልና ምርኣይና ትርጉሙ እንታይ እዩ እወ መን ኣበይ ከም ዘሎ መን ከመይ ከም ዘሎ ኩነታት ናይ ነፍሲ ወከፍ ብኸመይ ክዕቀን ይኽእል መን ጥዒምዎ መን ከፊእዎ ብሓቂ ኣብዚ ሕቶታት እዚ ኣብ ዝርዝር ኣቲኻ ንነፍሲ ወከፍ ሕቶ ምምላስ ዕላማ ዝትሕዝቶ ኣይኮነን ሓደ ዓቢ ትርጉም ዘለዎ ነገር ግን ኣሎ እቶም ኣብ ሕጊ ኣብ ቅዋም ኣብ ንጹርነትን ምትሕሳብን ተመርኪሶም ሳዕቤን ውሳኔታቶም ብተሓታትነት ዝምልሱ ህዝብታትን መንግስትን ዝሓሸ ፍትሒ ከም ዘለዎም እዩ እሞ ዝረኣዩ ሓያለ ጸገማት ኣለዉ እንዲዮም ዝብል ነቲ ዓቢ ጉዕዞ ዘይተባሃገ ከምስሎ ዝደሊ ሓንካስ ምጉት ይቀላቐልዮ ግን ብዙሕ ትርጉም ዝወሃቦ ይኮነን ምኽንያቱ ዝኾነ ትኸዶ መንገዲ ምስ ጸገማቱን ነቲ ጸገማት ንምስዓር ዝግበር ርእሱ ዝኸኣለ መንገዲ ብምዃኑን ሎሚ ህዝቢ ዓለም መራሕቱ ብመስርሕ ምርጫ ገይሩ ይመርጽ ከም ዘሎ መጽናዕታት የርኢ እዚ ኩሉ ኣብ ቦትኡ ከሎ ግና መንገዲ ዲሞክራሲ ገና ተስፋ ዘቑርጽ መልክዓት ይረኣየሎ ንኣብነት ከም ሆንዱራስ ማዳጋስካር ሞዛምቢክ ኒጀር ዝኣመሰለ ሃገራት ናብ ዲሞክራሲ ኣብ ዝገብርኦ ጉዕዞ ብዙሕ ጸገማት ከጋጥመን ይምስከር ምርጫታት ይስረቐን ኣብ ከምኡ ከለዋውን ወተሃደራዊ ዕልዋታት የጋጥመን ኤርትራ ሃገርና ኣብ ቀዳማይ እግሪ መንግስታዊ ጉዕዞኣ ዝተገድዐት ሃገርያ ምልኪ ዝነገሶ ኣሰራርሓ መንግስቲ ንብዙሕ ዕድላታ ሓምሽሽዎ እዩ እቶም በዚ ኩነታት እዚ ዝተበደልና ዜጋታት ግን ሓቀኛ ስራሕናን ጻዕርናን ሓድሕዳዊ ምርዳእናን ፍቕርናን ብትቢቶ ብዝኣተዎ መልክዑ ሒዝናዮ ብምህላውና ኣብ ቀጻሊ ድኻምን ወፅዓን ንርከብ ኣሎና ግዜ ኣኺሉ ሕጊ ክነግስ ባባብ ዝኽፈተሉ ግዜ ነዚ ድኻም እዚ ሒዝና ነቲ መድረኽ ክንኣትዎ ሓላፍነታዊ ይኮነን ዝኸበርኩም ተኸታተልቲ መደብ ዓለም ከመይ ኣሎ ንሎሚ ተዳልዩ ዝነበረ ትሕዝቶ ኣብ ዝተፈጺሙሎ ዝመጽእ ሰሙን ብኻልእ ኣርእስቲ ክሳብ ንራኸብ ሰናይ ቅነ እዚ ትከታተልዎ ዘለኹም ካብ ከተማ ፓሪስ በቐጥታ ዝፍኖ ድምፂ ሬድዮ ኤረና እዩ ንምዝኻሩ ቀንዲ ነጥታት ዜና ከስማዕኩም መንግስቲ ኖርዌይ ኤርትራውያን ዝርከብዎም ካብ ሊብያ ዝተመልሱ ስደተኛታት ተዓቒቦምሉ ዘለው ኣብ ሩዋንዳ ዝርከብ ጊዜያዊ መጽንሒ ጋሾራ ንምሕጋዝ ልዕሊ $5 ሚልዮን መዲቡ እቲ መንግስቲ ነዚ መደበ ሚኒስተር ኣህጉራዊ ምዕባለን ምትሕጋዝን ዳግ ዊልስተን ኣብ ሩዋንዳ ድሕሪ ዘካየደ ዑደት ናብ ማዕስከር ጋሾራ ኣብ ዝበጽሓሉ እዩ ንሱ ኖርዌይ ነቲ ጊዜያዊ መጽንሒ ትሕግዝ ዘላ ቀዳሚት ሃገር ምዃና ብምጥቃስ ኣብ ዝመጽእ ዓመታት ኣማኢት ስደተኛታት ካብዚ ማዕስከር ናብ ኖርዌይ ክጣየሱ ምዃኖም ኣንፊቱ ብዩኤንኤችሲአር ዝመሓደር ዘሎ ማዕስከር ጋሾራ ካብ ሊብያ ዝተመልሱ 189 ዜጋታት ኤርትራ ኢትዮጵያ ሱዳንን ሶማልን ብግዜያውነት ዓቂቡ ይርከብ 79 ካብኣቶም ብዘይ ኣላይ ዝተሰዱ ትሕቲ ዕድመ ቆልዑ እዮም መራኸብ እትስሕብ ጀልባ ስዑዲ ዓረብ ኣብ ቀይሕ ባሕሪ ብዕጡቓት ሑቲ ከም ዝተታሕዘት ንግስነት ስዑዲ ኣብ ዘውፅኦ መግለጺ ኣፍሊጡ እታ ጀልባ ዋንነት ደቡብ ኮርያ ንዝኾነ ኣብ ኩዕታ ነዳዲ ዝዋፈር ግዙፍ ተንሳፋፊ ማሽን ኣብ እትስሕበሉ ዝነበረት እዋን ብሰንበት 17 ሕዳር ኣብ ደቡባዊ ክፋል ቀይሕ ባሕሪ ብጀልባ ብዝመጽኡ ዕጡቓት ከም ዝተጨወት እቲ መግለጺ ኣገንዚቡ እንተኾነ ምስታ ጀልባ ተታሒዞም ዘለው ብዝሒ ባሕረኛታት ኣይተሓበረን ሚኒስትሪ ጉዳያት ወጻኢ ደቡብ ኮርያ ብዝሃቦ መግለጺ ክልተ ዜጋታቱ ምስታ ጀልባ ከም ዝተታሕዙ ኣመልኪቱ እዚ ድምፂ ሬድዮ ኤረና እዩ ተጥዕሙ ምስ ሬድዮ ኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት ግጥምታት ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ ተጥዕሙ ምስ ሬድዮ ኤረና ዝኸበረን ዝዓዘዘን ሰላምታና ተቐበሉ ፍትዋት ተኸታተልቲ መደብና ከመይ ቀኒኹም እዚ ተወትር ረቡዕ ዝቐርበልኩም መደብኩም መደብ ተጥዕሙ እዩ ንሎሚ እውን ከምቲ ልሙድ ንዓኹም መዘናግዕን ምህርን ዝበንላይ ትሕዝቶ ዳሊና ኣብ መደብ ሰዓትና ተረኺብና ኣለና ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ ሰናይ ምክትታል ሬድዮ ኤረና
ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ። ኣብ ሓደ ዓዲ ሓደ ሓረስታይ ሰብኣይ ነበረ። ካብ ዕለታት ሓደ መዓልቲ እቲ እንኮ ፈረሱ ይጠፍእ እሞ እቶም ደቂ ዓዲ ድማ ተኣኪቦም ሕማቕ ተረኺቡ ክብልዎ ናብ ገዝኡ መጹ። ከምዚ ድማ ብልዎ፣ ፈረስካ ጠፊኡ ብጣዕሚ ሓዚንና፣ እዚ ናትካሲ እንታይ ዓይነት ሕማቕ ዕድል ይበጃኻ በልዎ። ንሱ ድማ ሕማቕ ዕድል ክኸውን ይኽእል ዘይክኸውን እውን ይኽእል እዩ ኢሉ መለሰሎም። ንጎ ዝጠፍአ ፈረስ ንምሸቱ ብዙሓት ኣፍራስ ኣኪቡ ንገዝኡ ተመልሰ። እዚ ዝተዓዘቡ ነበርቲ ተዓዲ ኣብ ገዛት ሓረስታይ ከም እንደገና ብምኻድ ከም ዝበልዎ፣ ዝገርም እኳ እዩ፣ ሓደ ፈረስ ነይሩካ ሕጂ ግን 9 ፍራስ ኮይኖም ኢልካ፣ ኣረ ኸመይ ዝበልዎ ጽቡቕ ዕድል እዩ በልዎ። እቲ ሓረስታይ ድማ ከምዚ ብምባል መለሰሎም፣ ጽቡቕ ዕድል ክኸውን ይኽእል እዩ ዘይክኸውን እውን ይኽእል ክብል መለሰ። ንጽባሒቱ ድማ ወዱ ነቲ ሓረስታይ ሓደ ካብቶም 9 ፍራስ ወሲዱ ከጋልብ ክብል ካብ ፈረስ ወዲቑ እግሩ ተሰብረ። እዚ ሰምዑ ደቂ ዓዱ ናብ ገዝኡ ብምእካብ ኣንታ እንታይ ዝበልዎ ሕማቕ ስማዕ እዩ፣ ብኻባ ኣብኡ ገይሩ ጠፊኢልካ ዝፈረስ እንታይ ዝበልዎ ሕማቕ ዕድል ይወደይ፣ እዚ ወድኻሲ ካን ከምዚኣ ኮይኑ እንታይ ሕማቕ ዕድል እዩ ዘለዎ እንታ ዝቖልዓ ክብሉ ብስምዒት ሓተትዎ። እቲ ሓረስታይ ከም ቀደሙ ሕማቕ ዕድል ክኸውን ይኽእል ዘይክኸውን እውን ይኽእል ኢሉ ተረጋጊኡ መለሰሎም። ኣብ ዝቐጸለ ሳልስቲ ነቲ ዓዲ ወታደራት ብምምጻእ ብግፋሕ ሓዊ ገበርዋ። ኩሎም ኣብቲ ዓዲ ዝነበሩ ኣወዳት ድማ ንውትድርና ማለት ንኹናት ተወስዱ። ወዱ ነቲ ሓረስታይ ግን ብሰንኪ ስንክልና ናይ እግሩ ከይተወስደ ተረፈ። እዚ ሰምዑ ደቂ ዓዲ ንገዝኡ ብምምጻእ እዚ ወድኻ እግሩ ስለ ዝተሰብረ ካብ ውትድርና ምኻድ ተሪፉ እንታይ ዝበልዎ ጽቡቕ ዕድል እዩ ዘለዎ ክብሉ ሓተትዎ። ወይ ሓረስታይ ከም ልማዱ ጽቡቕ ዕድል ክኸውን ይኽእል ዘይክኸውን እውን ይኽእል ክብል መለሰሎም ይበሃል። ሞራል እንታይ ንምባል መስለኩም ፍትዋት? ብዙሕ ግዜ ኣብ ናብራና ዝተፈላለዩ ኣጋጣሚታት ዘይሓሰብናዮም ክፍጠሩ ይኽእሉ እዮም። ነቶም ኣጋጣሚታት ግን ተቐዳዲምና ጽቡቕ ወይ ሕማቕ ዕድል ኢልና ይንፍረዶም። ምኽንያቱ ህይወት በኣጋጣሚታት ዝተኸበደ እያ። ጽቡቕ ዝበልካዮ ሕማቕ ሒዙልካ ክመጽእ ይኽእል፣ ሕማቕ ዝበልካዮ እውን ጽቡቕ ሒዙልካ ክመጽእ ይኽእል እዩ። ነገራት ካብ ትጽቢትካ ወጻኢ ክኾኑኻ ስለ ዝኽእሉ ዋና ነገር ብትዕግስቲ ንነገራት ምዕዛብ እዩ እቲ ዝበለጸ። ሓውኹም ሄርሞን ካብ ዕዳጋ ላኻ። ኣብ ሓዳር ኣዝዮም ዝፈቐሩን ዝተኣማመኑን ሰብ ሓዳር ነበሩ። ካብ ዕለታት ሓደ መዓልቲ ሰይጣን ኣብ ማእከሎም ብምእታው ኣብ ንሓድሕዶም ግጭት ፈጠረ። በዓል ቤታ ሕርቃን ብዝተሓወሱ ቓላት ሓብተይ ሰምዕኒ ኣለኺ፣ ንግሆ ፀሓይ ከይበርቐት ካብዚ ቤት እዚ ትወፂ፣ ኣብዚ ቤት እዚ ኸይረኽበኪ፣ ዘድልየኪ ኩሉ ሒዝኪ ካብዚ ቤት እዚ ክትወፂ ነግረኪ ኣለኹ፣ ካልኣይ ግዜ ገጽኪ ክርእየኪ ይደልን እየ ብምባል ኣምሪሩ ተዛረባ። በዓልቲ ቤቱ በቃ ሰበይትኻ ምዃነ ይረሲዕካሲ ሓፍተይ ክትብለኒ ኢሄ እቲ ምቅርተይ ምባል ረሲዕካዮ ብምባል ሓፂር ቃላት ብምዝራብ ስቕ በለት። ንግሆ ገዛይ ትገድፍለይ ስለ ዝበላ ኣብ ቤታ ያምስያ። በዓል ቤታ ካብዞም ቀልቦም ኣጥፍዮም ዝድቁሱ ሰባት እዩ ዝነበረ። ናብ መደቀሲ ኽፍሊ ብምምራሕ ከኣ
በጢሉ ደቀሰ ድሕሪ ነዊሕ ሰዓታት ካብ ድቃሱ ምስ ተበራበረ ንነብሱ ኣብ ማእከል ሰበይቱን ቤተሰባን ረኸባ ብስምባደ ድማ እዋ ኣብ ገዛይ ደይኮንኩን ደቂሰ ነይረ መን እዩ ናብ ዝምፅኒ መን እዩ ብምባል ሕቶ ቕረበ በዓልቲ ቤቱ ምሽ ንግሆ ትፈትውዮን ዘድልየክን ንብረት ሒዝ ክውፅእ ኢልካኒ ኣነ ኸዓ ትፈትዎን ዘድልየኒ ንስኻ ስለ ዝኾንካ ምስ ደቀስካ ናብዚ ቤተይ ማለት ናብዚ ቤተሰበይ ዘለዎ ገዛ ተሸኪመ ምፅኤካ በለቶ በዓል ቤታ ኣዝዩ እናተገረመን እናተደነቐን ትማል ዝተዛረብኩኸ ኩሉ ነገር ይቕረ ግበርለይ ሓሪቐ ስለ ዝነበርኩ እየ ከማኸ ዓይነት ልባም ሰበይቲ ብፍጹም ኣይትርከብን እያ ኣዝየ ዕድለኛ እየ እናተይ ብምዃንኪ ብምባል ኣብ ግንባራ ሰዓማ ሓዳር መጥፋእቲ ሓዊ ምጽዋዕ እዩ ኣብ ዝኾነ ቦታ ሓደ ናይ ሓዊ ሓደጋ ምስ ዘጋጥም መጥፋእቲ ሓዊ ኽጽውዕ ናይ ግድን እዩ ምስ መጹ እቶም መጥፋእቲ ሓዊ ስርሖም ምጥፋእ ሓዊ እምበር መን እዩ ነዝባርዕ ወሊዕዎ ኢሎም ኣይህጻርዩን እዮም ኣብ ሓዳር ከኣ ቁጥዐ ኩራ ቈይቈ ሕርቃን ብገለ ማለት ብሰብኣይ ወይ ብሰበይቲ ክለዓል ይከኣል እዩ ነቲ ዘበገሰ ስለምንታይ ከም ዝትብለኒ ወይ ዝብለኒ እንተኢልና ባርዕ ንውስኸሉ ኣለና ማለት እዩ ግናኸ ከምቲ ቅዱስ መጽሓፍ ዝብሎ ልኡም ምላሽ ንቁጥዐ የህድኦ ተሪር ቃል ግና ኩራ የልዕል ዝበሎ ብልኡም ምላሽ ጌርና ነቲ ዘሎ ነድሪ ማይ ንኽዕወሉ እሞ ብድሕሪኡ እቲ ነገር ምስ ሃድአ ብህዱእ መንፈስ ማለት ብምልዛብ ከኣ ነቲ ነገር ከነቕንዖ እዩ ዘለና ኣምላኽ ሕጉስ ሓዳር ይሃብኩም ጸሓፊ ፍቓዱ ሙሴ ቺሞኒ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ ኣነቓቓሕ ዛንታ ኣብ ጉዕዞ ህይወት ብዙሕ እዋን ደኻም ይስማዓና እዩ ነገራዊ ትሕዝቶ ዋላ እንተሃለወና ጽምዋ ፍርሒ ስልቻዊ ዝኣመሰሉ ኩነተ ስምዒታት ብንጥፈት ከይንዋሳእ ዘዓግቱና እዋናት ሒደት ኣይኮነን ስለዚ ኸኣ ውሽጥና ኽበራታዕ የድልዮ ከምቲ መግቢ ንኣካላት ዘድልዮ ንመንፈስና እውን ዘነቓቕሖ መግቢ የድልዮ እዩ ኣብ ከምዚ እዋናት እምበኣር እዩ ከም ጠቕሲ ወይ ሕፅር ዝበሉ ሞራል ዘስንቑ ዘነቓቕሖ ዛንታታት ዘድልዩና ዓበይቲ መጻሕፍቲ ምንባብ ዕምቆት ዘለዎ ሓሳባት ከስንቑና ከም ዝኽእሉ ዝዝንጋዕ ኣይኮነን ገዳ ኣብቲ ንደኽመሉ ብስልቻወ ንጥቀዓሉ እዋናትሲ መበራበሪ ዝኾኑና ሓፀርቲ ጽሑፋት ከነንብብ ኮነ ክንሰምዕ ዘዋፅእ ይመስል እቲ ሽማግለ ገፋፍ ዓሳ ገዛና ፊት እቲ ዓብ ጐደና ኣብ ማእተዊ ናይታ ፍልጥቲ ሆስፒታልያ ዝነበረት ንሕና ኣብ ታሕተዋይ ደርቢ ንቕመጥ ኣብ ላዕለዋይ ክፍልታት ናይቲ ደርቢ ኸኣ ነተሓከምቲ ክኸውን መደብናዮ ሓደ ኽረምቲ ኣብ ሰዓታት ድሕሪ ቐትሪ መግቢ እናኸሸንኩ ኸለኹ ማዕጾ ክኹሕኳሕ ሰማዕኩ በደሊለ ከፈትክዎ እሞ ሓደ ንምርኣዩ ዘሰንበድ ሰብኣይ ረኣኹ ካብቲ ወዲ 8 ዓመት ወደይ ኣይነውሕን እዩ በልኩ ብውሽጠይ ነቲ ሕጉብ ዝበለ ዘንቀጥቅጥ ዝነበረ ድኹም ኣካላቱ እናተመልከትኩ ዘይከም ትርኢቱ ግን ድምፁ ጥዑም እዩ ሰላም ከመይ ውዕልኩም ቤተሰብ ንሎም ለይቲ ጥራይ ዝኸውን መሕደር ዶ ይህልወኩም ክሕከም ኢለ ካብቲ ምብራቓዊ ገማግም ባሕሪ ሎም መፄ ክሳዕ ጽባሕ ንጎ ኸኣ ኣውቶቡስ ኣይረክብን እየ ስለዚ መሕደሪ እንተሃለወኩም እዚ ኽብል ከሎ ገጹ
ራስ ዘርጠብጠብ የብል በርበረ ኸኣ መሲሉ ነበረ እቲ ሰብኣይ ማሕደር እንተረኸበ ብማለት ብዙሕ ኮለል ከም ዝበለ እንተኾነ መደቀሲ ክፍልታት ስለ ዘይነበረ ከም ዘይረኸበ ልዕሊ ኩሉ ከይረክብ ዝገበሮ ትርኢት ገጹ ምዃኑ ዶክተር ግን ኣብ ሓፂር ግዜ ክመሓየሽ ዘረብኡ ኸይወድአ ተኾልፈ ኣነ እውን ከኣብዮ ስለ ዝደለኹ ንገሎ ህሞት ኣዕጠጠኹ ግዳ ኣብዛ ኣብ ገበላ ዘላ ጣውላ ክድቅስ ኽእል እየ ጸገም የብሉን ኣውቶቡሰይ ንግሆ ስለ እትብገስ ትንስኢለ ክኸይድ ክጥዕመለ እዩ ስለ ዝበለኒ ደንገጽ ኩሉ ዓራት ክንረኽበሉ ከም እንኽእል እንተኾነ ኣብታ ገበላ ክድቅስ ምዃኑ ነገርክዎ ንሓሳበይ ብዘይቀል ዓለም ተቐቢልዎ ብድሕርዚ ኣነ መግቢ ንኸዳሉ ንውሽጢ ገዛ ኣተኹ መግቢ ተዳልዩ ንድራር ምስ ተቐረብና ምሳና ክቐርብ ሓተትክዎ ንሱ ግን ከም ጸገበ ነጊሩ ስቕ በለ ኣብ ኢዱ ሓንቲ ሓመዳዊት ሳንጣ ነበረቶ ብድሕር ድራር ንሓደ 5 ደቂቕ ዝኸውን ክዕልሎ ናብኡ ኣበልኩ ንሱ ገፋፍ ዓሳ ምዃኑ ንሓንቲ 5 ቖልዑ ዘለዋ ሓብቱ ከም ዘተዓብያ በዓል ቤታ ሕቑቕ ከም ዝተጐድአ ኣውጋዓኒ ካብ ኩሎም ኣነ ሓይሽ ምስ በለኒ ናብራታ ስድራ ከመይ ከም ዝመስል ክስእሎ ፈተንኩ እቲ ሰብኣይ ብድሕርዚ ነቲ ካባኻ ዘይሓይሽ ክትሕገዝ ህይወትካ ምእንቲ ካልኦት ምውፋይ ሕልናዊ ዕግበት ከም ዝፈጥር ምስ ኣለለኒ ልበይ ተተንከፈ ንሱ ንባዕሉ ናይ ኣካል ድኻም ዘለዎ ጥዕናዊ ኩነታቱ ድማ ዘሰክፍ ክንሱ ነቲ ካባኻ ዘይሓይሽ ምሕጋዝ ሕልናዊ ዕግበት ይፈጥር ምባሉ ግን ሕልና ዝትንከፍ መንፈስካ ዝሐድስ ቅዱስ ተግባር እዩ ኣነ ምስ ኩሉ ዝነበረኒ ጸጋታት ንህይወት ብኸምዚ ሰብኣይ ዝርያ ጠሚትያ ኣይፈልጥን ካብቲ መዓልትቲ እያ ኸኣ ንሰባት ምሕጋዝን ምሕላይን ክሳዕ ክንደይ ሓይሊ ከም ዝህበካን መንፈስካ ከም ዝሐድስን ክስወጠኒ ኽኢሉ ነቲ ሰብኣይ በገዲ መግቢ ብምሃብ ሙሉእ ምሸት እናዕለልና ንሱ ንኸብዱ ኣነ ድማ ንመንፈሰይ ተመገብና ጸሓፊ ሃብቶም ኢዮብ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ ናንጪ ሕጉስ ሓዳር ንሰበይትኻ ምስ ካልእ ጓል ሄዋን ኣይተወዳደራ ካብኣ ትበልጽ ንዓኻ ትበቅዕ ሰብ እንተትነበር ኣምላኽ ንዓኣ ምሃበካ ነይሩ ሕያዋይን ሰናይን ኩነላ ምሳኻ ንኽትነበር ክንደይ ዋጋ ከም ዝኸፈለት ትዘክር ጨካንን ቁጥዑን ኣብ ትኾነሉ ኣዝያ ብውሽጣ ከም እትጉዳእ ፈሊጥካ ልኡም ኩን ሕጂ ሓደ ኣካል ምዃንኩምን ካብ ኣምላኽ እተዋህበትካ ደጋፊትካን ምዃነ ኣሚንካ ካብኣ እትሓብኦ ምስጢራ ይሃለኻ ህይወታን ጽባቕያን ወለድካ ክትስከም ኣብ ዋጋዕ ዕዳጋ ከም ዘእተወት ዘኪርካ ብዛዕባ ቅርጺ ኣካላታ ኣሉታዊ ቓላት ካብ ምውጻእ ተቖጠብ ብዓቢኡ ንሳ ህያው ነፍሲ ፍዳኣ እምበር ስጋን ደምን ጥራይ ከም ዘይኮነት ኣይትዘንግዕ በይንኹም ኣብ ትኾኑሉ ይኹን ኣብ ቅድሚ እኩባት ሰባት ድምፂ ኻውፂኻ ኣይትግንሓያ ዘይሰማምዕ ጉዳይ እንተ ደኣ ሃልዩ ኣብ ብሕት ዝበለ ቦታ ክትፈትሖ ፈትን ንዓኻ ንደቅኻን ቤተሰብካን ስለ እትገብሮ ኩሉ ናይ ምስጋናን ኣድናቖትን መግለጺኻ ኣይተውሕደላ እቲ ምንታይሲ ነዚ ክትገበር ብዙሕ መስዋእቲ ስለ እትኸፈል ኩለን ኣንስቲ ሓደ ዓይነት ክእለት ኣሰራርሓ መግቢ ከም ዘይብለን ተገንዚብካ ንእትቕርበልካ መግቢ ንኣደላ ኣብ መዓልቲ ን3 ግዜ ኣብ ዓመት ን365 መዓልታት
ንብዙሕ ዓመታት ክትክሽን ቀሊል ከም ዘይኮነ ተረዳእ ደቅኻ ቅድሚ በዓልቲ ቤትካ ኣይትስራዓዮም ንሳ ሰበይቲ ቐያ ምሳኻ ኸዓ ሓደ ስለዚ ቅድሚ ስድራኻ ክስራዕ ይግባኣ ኣብ መንፈሳዊ ዕቤታ ኣዝዩ ጽኑዕ ዝኾነ ወፍሪ ግበር ኣቦ ጉዕዞ ምስ ጐይታ ካንፃን ከበርትዓን ዝኽእል መጻሕፍቲ ካሴታትን ካልእን ገዚእካ ሃባ እዚ ንዓኣ ክትገብሮ እትኽእል ዝዓበየ ነገር እዩ ንምዝንጋዕ ዝኸውን ግዜ እውን ይሃሉኻ ህልውናኣ ምሳኻ ከም ዝግባእ ኣስተማቑሮ እቲ ምንታይሲ ጽባሕ ንግሆ ኣብ ሞትካ ኣብ መቓብርካ እናተመላለሰት እትነብዕ ንሳ ጥራያ የዕሩኽትኻ ምናልባት ኣብ ቀብርኻ ንምውዓል እውን ብስራሕ ትሑዛት ክኾኑ ኽእሉ እዮም ገንዘብካ ተጠቂምካ ክትምዝምዛ ወይ ክትቈጻጸራ ኸይትሓስብ ኩሉ ትዘለካ ናታ እዩ ነቲ ጸጋ ብሓባር መዋርስ ተኻያ ንደኻማታ ተቃልዕ እንተ ደኣ ሃሊኻ ነብስኻ ተቃልዕ ከም ዘለኻ ይትረስዕ ከውልኹና ስድራ ኣኽብረላ ንኣሕዋታ ናሓታን ከኣ ከምኡ ንብዘሎ ዘመና ማዕረኽንደይ ከም እተፍቅራ ንገራ ደቂ ኣንስትዮ ነዚ ንምስማዕ ኣይደኽማን እየን ካብ ሰበይትኻ ንላዕሊ ንገንዘብ ኣይትገደስ ካብ ናይ ባዕልኻ ህይወት ንላዕሊ ንሰበይትኻ ፍቅራ ሓቀኛ ኹን ኣብ ምግርጫው ኣይትእቶ ልዕሊ ኹሉ ነገር ከዓ ካብ ኣብ ደገ መሓዙ ተብዝሕ ንሳ መሓዛኻ ክትከውን ምረጻ ኣብ ማእከል ህዝቢ ኣኽብራን ኣድንቃን ብትዕግስቲ ድማ መዓዳ ብሓደ ጸልዩ ነቶም ዝተመርዓኹም እግዚኣብሔር ሓዳርኩም ይባረኽ ነቶም ዘይተመርዓኹም ከዓ እግዚኣብሔር ትፈርሕ ወይ ዝፈርሕ መጻምድቲ ይሃብኩም ኣብ ዝኾነ ኣጋጣሚ ዘገራጨኩም ነገር ምስ ዘጋጥም ሓደራ ኣብ ቅድሚ ደቅኻ ይትበኣሱ ወይ እውን ኣይትቈየቑ ምእንትቶም ደቅኻ ጽቡቕ ኣብነት መምህራን ክትኮንዎም ምንጪ ገዛኢ ሰረቐ ብርሃን ሬድዮ ኤረና ናጻ ድምፂ ኤርትራውያን ዝኸበርኩም ሰማዕትና ናይ ሰዓት እዚ ሓፈሻዊ ትሕዝቶና ኣብዚ ዛዚምና ኣሎና ስለ ምክትታልኩም ደጊምና ንመስግን ሰላም